اقرأ كتاب الله ترق جنانه وتنل عظيم الأجر والغفران. بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم الدين. أما بعد، መጀመርያ السلام عليكم ورحمة الله وبركاته። ናይ ሎማዓንቲ ኣርእስትና ተፍሲር ሱረት ኣልዋቂዓ እዩ። يقول الله تبارك وتعالى بعد أعوذ بالله من الشيطان الرجيم، بسم الله الرحمن الرحيم، إذا وقعت الواقعة። እዚ እንታይ ማለት እዩ ትርጉሙ? ዋቂዓ ሓደ ካብታ ኣስማት ናይ የውመል ቅያማ እዩ። ስለዚ የውመል ቅያማ ክውንቲ ምስ ኮነት ነገራት ቋሕ ሰም ክቕየሩ እዮም። ሽዑ ጽንኩር ኩነታት እዩ። እዛ መዓልቲ እዚኣ መሰስ ኢልኩም ክትወጽዋን ክትዕወቱላን ትዳለዉ ዶ ኣለኹም? ሽዑ ኢማንኩምን ቅንዕናኹምን ጽቡቕ ተግባርኩምን እንተዘይኮይኑ ካልእ ኣየዋጽኣኩምን እዩ ማለት እዩ። ንስኻ እንታዋይ ኢኻ? ናበይ ትኸይድ ኣለኻ? ቀንዲ መፍጠሪ ዕላማኻ እንታይ እዩ? ናብቲ እትኸዶ ቦታ ኣቢልካ ንቕድሚት እንተዘይጠሚትካ፣ ናብቲ ክትበጽሖ ዝሓሰብካዮ ቦታ ኣይትበጽሕን ኢኻ። ከምኡ ስለ ዝኾነ፣ ነታ ከም ንፋስ እትውንጨፍ ዘላ ህይወት ካብቲ ቅኑዕ መስመር ከይተኣለየት ክትጓዓዝ ምእንቲ፣ ናይ ቀዳምነታት ቀዳምነት ክንሰርዖ ዘለና ጉዳይ ዲንና እዩ። ድሕሪኡ ኣላሁ ስብሓነሁ ወተዓላ እንታይ ኢሉ? ለይሰ ሊወቅዓቲሃ ካዚባ። እዚ እንታይ ማለት እዩ? ትርጉሙ ክልተ ትርጉም ኣለዎ። እቲ ሓደ፣ እዛ መዓልቲ እዚኣ ከም ዘላ ዘጠራጥር ኣይኮነን ማለት እዩ። ካልኣይ ድማ፣ እታ መዓልቲ እቲኣ ብጋህዲ ምስ ተራእየት ዝኽሕድን ሓሶት እዩ ዝብልን ፈጺሙ የለን ማለት እዩ። ብድሕሪኡ ኣላሁ ስብሓነሁ ወተዓላ ኣስዒቡ እንታይ ኢሉ? ኻፊደቱ ራፊዓ። እንታይ ማለት እዩ? ኣብታ መዓልቲ እቲኣ ገለን ደረጃኦም ክወርድ እዩ፣ ገለን ድማ ደረጃኦም ክድይብ እዩ። እዚ ድማ ናይ ገዛእ ርእሱ መስፈሪ ስለ ዘለዎ፣ ኣብዚ ዱንያ ብዝተፈላለየ ምኽንያት ፍሉጣት፣ ክቡራት፣ ዓቢ ቦታ ዝነበሮም ኣብ መዓልቲ ዋቂዓ ክወርዱ፣ ደረጃኦም ክወርድ ይኽእል እዩ። በንጻሩ ኣብ ኣዱንያ ሕሱር፣ ዘረብኡ ዘይስማዕ፣ ንመውስቦ ዘይበቅዕ፣ ንዑቕ ዝነበረ ሽዑ ደረጅኡ ክልዕል፣ ክኸብር ይኽእል እዩ። ስለዚ እቲ መለክዒ እንታይ እዩ? እቲ መለክዒ ኢማንን ዓመል ሳልሕን እዩ ማለት እዩ። ድሕሪኡ ኣላህ ስብሓነሁ ወተዓላ ኣስዒቡ እንታይ ኢሉ? ኢዛ ሩጀቲል ኣርዱ ረጃ። እዚ እንታይ ማለት እዩ ትርጉሙ? መሬት ብብርቱዕ ምስ ኣንቀጥቀጠት፣ ኣብ ልዕሊኣ ዘለዉ ህንጻታት፣ ድልድል፣ ጎላጉል ይዓንዉ፣ ከም ዘይነበሩ ይኾኑ ማለት እዩ። ብድሕሪኡ ኸ ወቡሰቲል ጂባሉ በሳ፣ ከምኡ እውን ጎቦታት ካብ ቦታኦም ለቒቖም ከም ደሮና ይበኑ። ከምቲ ንፈልጦ ኣብ መሬት ዘለዉ ፍጡራት ብዙሕ ነገር ማለት እዩ ይቀያየር እዩ። ንኣብነት ኣታኽልቲ ክዕንብቡ፣ ክሽውቱ፣ ክሃጉ፣ ክረግፉ፣ ክወድቁ ይረኣዩ እዮም። ጎቦ ግን ኩሉ ግዜ ተጠሊዑ ደው ምስ በለ ነቕ ዘይብል እዩ። ግን ኣብታ መዓልቲ እቲኣ ከም ዘይነበረ ይኸውን፣ ይበንን። ነዚ ሓያል ሸኻል ናይ መሬት ክንብትኖ ምኸኣልና ክሳብ ክንደይ ከቢድን ጽንኩርን ኩነታት ምዃኑ ኣስተውዒልኩም ኣብ እምነትኩም ቀጥ በሉ ኢሉ ኣላሁ ስብሓነሁ ወተዓላ ኣብዛ ሱራ እዚኣ መልእኽቲ የመሓላልፈልና ኣሎ። ድሕሪኡ ኣስዒቡ እንታይ ኢሉ? ፈካነት ሃባአን ሙንበሳ። ሽዑ እቶም ኣኽራናት ከም ሓሙኽሽቲ ምስ ተበተኑ፣ ከም ዝተደግደገ ጡጥ ብንፋስ ብትን ዝብል ልክዕ ከምኡ ምስ ኮኑ፣ ወይ እውን ከምዚ ሓጺን ክለሓም እንከሎ ዝነጥር ሓዊ ከምኡ ነጢሮም ምስ ከዱ፣ ምስ ተበተኑ፣ ወኩንቱም ኣዝዋጀን ሰላሳ። ሽዑ ኣብ ሰለስተ ጀማዓ ወይ ኣብ ሰለስተ ጉጅለ ኢኹም ክትምቀሉ ይብለና ኣሎ ኣላህ ስብሓነሁ ወተዓላ። ሕራይ፣ መን እዮም እቶም ሰለስተ ጉጅለ? ምእንቲ መን ምዃኖም ፈሊጥና፣ ትሕዝቶኦም ተረዲእና፣ ካብ መን ክንከውን ኣለና፣ ካብ መን ከ ክንርሕቕ ኣለና ምእንቲ ክንፈልጥ ማለት እዩ። ድሕሪኡ ኣላህ ስብሓነ ወተዓላ እንታይ ኢሉ? فأصحاب الميمنة ما أصحاب الميمنة። ሕጂ እዚኦም እቶም ቀዳሞት ጀማዓ ማለት እዩ። ቀዳሞት ጉጅለ ኣስሓቡል መይመና እዮም። ኣስሓቡል መይመና ኸ መን እዮም እንተ ደኣ ኢልና፣ ኣስሓቡል መይመና ዝበሃሉ እዚኦም ሰብ የማን፣ ሰብ የማን፣ ኢማኖም ማሻኣላህ ጽቡቕ ዝነበረ፣ ትሕዝቶኦም ብምሉኡ ዘሐጉስ ዝነበረ፣ ኣብታ መዓልቲ እቲኣ መጽሓፎም ብየማኖም ክቕበልዎ እዮም። ስለዚ መን እዮም እዚኦም ወይ ከዓ መን ምዃኖም ፈሊጥኩም ካብኦም ክትኮኑ ሕጂ ኣብ ኣዱንያ እንከለኹም ጸዓሩ ኢሉ ኣላሁ ስብሓነ ወተዓላ ኣብዛ ሱራ እዚኣ የዘኻኽረና ኣሎ። ኣስዒቡ እንታይ ኢሉ ሽዑ? እቶም ካልኣይ ጀማዓ ማለት እዩ ወይ ጉጅለ፣ وأصحاب المشأمة ما أصحاب المشأمة። ሕጂ እዚኦም ከዓ እቶም ካልኣይ ጉጅለ ማለት እዩ፣ ኣንጻር ናይቲኦም እዮም። ኣለዉ ድማ እንታይ? ኣለዉ ድማኒ ሰብ ጸጋም፣ ኢማኖም ወዛል፣ ተውሒድ ዘይነበሮም፣ ስርሖም ግዕዘ ኮታ እከይ ዝነበሩ፣ እዚኦም ድማ ኣብታ መዓልቲ እቲኣ መጽሓፎም ብጸጋም ክቕበሉ እዮም፣ ጸጋማውያን እዮም። ስለዚ ካብዚኦም ንኸይትኾኑ እንታይ ግበሩ? ተጠንቀቑ ኢሉ ኣላሁ ስብሓነሁ ወተዓላ እታ ካልኣይቲ ጉጅለ መን ምዃና ይገልጸልና ኣሎ። ኣስዒቡ ድሓር እንታይ ኢሉ? والسابقون السابقون። እዚኦም ሕጂ እቶም ሳልሳይ ደረጃ እዮም። ሳልሳይ ደረጃ እሞ ኸዓ እቶም ዝበለጹ እዮም። ስለዚ እዚኦም ከዓ መን ምዃኖም ፈሊጥኩምን ተረዲእኩምን ካብኦም ክትኮኑ እንታይ ግበሩ? ጸዓሩ ኢሉ ኣላህ ስብሓነ ወተዓላ ሕጂ ይዝክረና ኣሎ። ስለዚ ሳቢቁን እቶም ሳልሳይ ጀማዓ ኮይኖም፣ ንሳቶም ድማ ኣብ ኩሉ ሰናይ መዳይ ተቐዳደምቲ ዝነበሩ፣ ክቕድሙን ጻምኦም ድማ ኣብ ኣኼራ ቀዳሞት ክወስዱን እዮም። ንሳቶም ኣብ ተውሒድ በላሕቲ፣ ኣብ ሰላት ቀዳሞት ተረኸብቲ፣ ኣብ ዘካት ቀዳሞት ወሃብቲ፣ ኣብ ረመዳን ጸወምቲ፣ ኣብ ሓጅ ቀዳሞት ተጓዓዝቲ ዝነበሩ፣ ብልዕሊኡ ድማ ኣብ ተጠውዕ እውን ኩሉ ዓይነት ተጠውዕ ዝፍጽሙ ዝነበሩ፣ ካብ ኩሉ ዓይነት ሙሓረማት ዝተኸልከሉ፣ ካብ ኩሉ ዓይነት መክሩሃት ተኸልኪሎም፣ ሓታ ካብቲ ሙባሕ እውን ኣብኡ ከም ድሌቶም ዘይሕምብሱ ዝነበሩ፣ ኢማኖም ላህመት ዝነበሮ ፍጡራት ሰባት እዮም እሞ፣ ካብኦም ክትኮኑ ጸዓሩ፣ ምእንቲ እቲ ዝለዓለ ብልጫን ደረጃን ኣብ ኣኼራ ክትወስዱ ኢሉ ኣላሁ ስብሓነ ወተዓላ እቶም ሳልሳይ ጉጅለ ሳቢቁን ምዃኖም ይገልጸልና ኣሎ። ብድሕሪኡ እንታይ ኢልና? أولئك المقربون። እዚኣቶም እዞም ሳልሳይ ጉጅለ ማለት ሳቢቁን በቲ ዝገበርዎ ዓቢ ጻዕርን ኣበርክቶን ናብ ረቢ ዝቐረቡን ዝተፈትዉን ፍጡራት እዮም። ምኽንያቱ ኣብቲ ዝለዓለ ደረጃ ናይ ጀና ማለት ፌርዶሰል ኣዕላ ክኣትዉ እዮም። ኣብኡ ንዘለኣለም ክሰፍሩ እዮም። ፌርዶሰል ኣዕላ ድማ ናሕሲ ናታ ዓርሺ እዩ። ድሕሪኡ يقول الله تبارك وتعالى في جنات النعيم። እንታይ ማለት እዩ? ኩሉ ዓይነት ኒዕማታት፣ ኩሉ ዓይነት ጸጋ፣ ዓይኒ ዘይረኣየቶ፣ እዝኒ ዘይሰማዓቶ፣ ልቢ ዘይጻወሮ ኣብዚ ዱንያ እንከለኻ ማለት እዩ። ካብ ምግብን መስተን ጥዑም ዕላልን ካልእን ዘለዋ ጀና ኣብኣ ንዘለኣለም ክሰፍሩ እዮም። ስለዚ ነዚ ናይ ዘለኣለም ህይወት እዚ ንኸይትኸስሩ ነዘን ሓጸርቲ 60 ክራማት፣ 70 ክራማት ወይ 80 ክራማት ዘለዋ ዕድሜኹም ኣይትኽሰሩወን፣ ጸዓሩለን ናብዚ ደረጃ እዚ ምእንቲ ክትበጽሑ ኢሉ ኣላሁ ስብሓነ ወተዓላ ኣብዛ ሱራ እዚኣ እንታይ ይገብር ኣሎ? የዘክረና ኣሎ ማለት እዩ። ድሕሪ ኣስዒቡ እንታይ ኢሉ? ثلة من الأولين وقليل من الآخرين። ሕጂ እንታይ ማለት እዩ? ثلة من الأولين ማለት እቶም ሳቢቁን ተባሂሎም ዝጽውዑ ኣብ ኩሉ እማ ኣብ መጀመርያ ዕድመ ናይቲ እምነት ዘለዉ ንነቢያት ዘኽብሩን ዝኽተሉን እዮም። ከምቲ ነቢይና ሙሓመድ ሰለላሁ ዐለይሂ ወሰለም ዝበልዎ፣ እቲ ዝበለጸ ዘመን ዘበን ናተይ፣ ድሕሪኡ ዝመጽእ ዘመን፣ ድሕሪኡ ዝስዕብ ዘመን ኢሎም። ስለዚ ኩሉ ግዜ እቶም ንኣንብያ ዝተኸተሉን ብድሕሪኦም ዝመጹ ጂል ወይ ከዓ ጀነሬሽን እዚኦም እቶም ዝያዳ ቁጽሪ ናይ ሳቢቂን እዮም። ወቀሊሉ ሚነል ኣኺሪን ማለት ድማ እቶም ድሒሮም ነቲ ዲን ብዙሕ ጸለሎ ምስ ተደርበዮ ወይ ምስ ተቐብአ መጺኦም ነቲ ዲን ዝሕዝዎ ግን ብዙሕ ነገራት ስለ እንታይ ዝኾኑ ስለ ዝሃሶም ወይ ስለ ዝጠፍኦም እዚኦም ካብቶም ሳቢቂን ብቁጽሪ እንታይ እዮም? ውሑዳት እዮም ዝኾኑ። ሳቢቂን ናቶም ካብ ውሑድ እዩ ቁጽሪ ናቶም ማለት እዩ። ድሕሪኡ ኣላህ ስብሓነ ወተዓላ እንታይ ኢሉ? ዓላ ሱሩሪን መውዱና። ሕጂ እንታይ ማለት እዩ? ዓላ ሱሩሪን መውዱና። መውዱና ማለት ያኒ መንሱጃ ማለት እዩ። ሕጂ ንሳቶም ኣብቲ ዓራት ብወርቅን ዝተሸለመ ክትሪኦ ኣዝዩ ዘብህግ ደስ ዝብለካ ኣብኡ እንታይ ክገብሩ እዮም ማለት እዩ። ድሕሪኡ ዓላ ሱሩሪን መውዱና ሙተኪኢና ዓለይሃ ሙተቃቢሊን። ብሕቖኦም በእዳዎም ንዕኡ ተተርኢሶም ተጎዝጒዞም ገጽ ንገጽ እናተረኣኣዩ ኣብቲ ክትቅመጦ ጥዑም ክትርእዮ ዘብህግ ዓራውቲ ኮይኖም ድማ ህይወት ናይ ጀና ብሓደ ኮይኖም ከስተማቕርዎ እዮም። እዚ ድማ ኣብ ጀና ጣዕሚ ምግብን መስተን ጥራይ ዘይኮነስ ዲሲፕሊን፣ ኣደብ ከም ዘሎ፣ ስርዓት ከም ዘሎ ይረዳእካ። ምኽንያቱ ሕቖኻ ኣይትህቦን ኢኻ ንሓደ ሰብ። ሊዛሊክ ነቢይና ሙሓመድ ሰለላሁ ዐለይሂ ወሰለም ኣብዚ ዱንያ ነንሕድሕድና ሕቖና ክንወሃብ ከም ዘይብልና እውን እንታይ ገይሮም ገሊጾምልና ማለት እዩ። እዚ ድማ ኢላ ኣብ ደሩራ እንተዘይኮይኑ ከም ሰላት ኮነ ኢልካ ግን ንሓውካ ሕቖኻ ክትህቦ ኣብ እስልምና ክልኩል እዩ። ስለዚ ኣብ ጀና ኸዓ ብቐዳምነት ማለት እዩ ገጽ ንገጽ እንዳተረኣኣኻ ኢኻ ተዕልል። እዚ ንባዕሉ እንታይ ይረዳእና? እቲ ጀና ስፍሓት ናቱ ገደብ የብሉን። ምኽንያቱ ኩላትካ ገጽ ንገጽ ጥራይ ክትረኣይ እንተ ደኣ ኮንካ፣ ሕቖኻ ዘይትወሃብ እንተ ደኣ ኮንካስ፣ እቲ ጀና ስፍሓት ናቱ ኣዝዩ እንታይ ማለት እዩ? ኣዝዩ ሰፊሕን ዓብይን እዩ ማለት እዩ። ድሕሪኡ ኣላሁ ስብሓነሁ ወተዓላ እንታይ ኢልና? የጡፉ ዓለይሂም ዊልዳኑ ሙኸለዱን። እዚ እንታይ ማለት እዩ? ኩሉ ዓይነት ምቁር ምግብን መስተን ዝዕድልዎም ንኣሽቱ ቆልዑ ክትርእዮም ኣዝዮም እንታይ ዝኾኑ ደስ ዝብሉኻ፣ ምስ ግዜ ዘይቅይሩ፣ ዘይዓብዩ፣ ዘይደኽሙ፣ ብርከይ ዘይብሉ፣ ዘይስይቡ፣ ንዘለኣለም ዝኸድሙኻን ዘሳስዩን እውን እንታይ ገይሩ ኣላሁ ስብሓነ ወተዓላ ኣብ ጀና እንታይ ገይሩ ኣሎ? ፈጢሩ ኣሎ ማለት እዩ። ስለዚ እዚ ኒዕማታት እዚ ከይሓልፈኩም እንታይ ግበሩ? ኣብዚ ዱንያ ኢማንኩም ኣጸቢቕኩም፣ ዓመል ናትኩም ኣጸቢቕኩም እንታይ ግበሩ? ህይወትኩም ኣሕልፍዎ ኢሉ ኣላህ ስብሓነ ወተዓላ ኣብዛ ሱራ እዚኣ ሕጂ የዘኻኽረና ኣሎ። ድሕሪኡ እንታይ ኣምጺኡ? ብኣክዋብ ወኣባሪቅ ወካእስ ሚን መዒን። ሕጂ ኣብኡ እንታይ ገብሩ መሰለን? ብኣክዋብ ወኣባሪቅ ወካእስ ሚን መዒን። ሚን መዒን ማለት ሕጂ ካብቲ ዘየቋርጽ ፈልፋሊ እንታይ ክገብሩ እዮም? መስተ ብኩባያ፣ ብበራድ፣ ብብርለ ገይሮም ከዓ ክዕድሉኹም እዮም፣ ከዝሩልኩም እዮም ማለት እዩ። ሕጂ ዕላል መጺ፣ በዚ ከዓ እንታይ ኣሎ ማለት እዩ? በዚ ድማ እቶም ቆልዑ እንታይ ይዕድሉኻ? መስተ ይዕድሉኻ፣ ምእንቲ መስተ ክትሰቲ ማለት እዩ። ድሕሪ እንታይ ኢሉ ኣላህ ስብሓነ ወተዓላ? ላ ዩሰደዑነ ዓንሃ ወላ ዩንዚፉን። እንታይ ማለት እዩ? ሕጂ እቲ መስተ ሕማም ርእሲ ይኹን መርዘ፣ ከምኡ እውን ማለት ዝኾነ መርዘን ኣይገብረልካን እዩ፣ ስኽራን እውን ኣየስዕበልካን እዩ። ካብቲ ጥዑም ዕላሎምን ቀጻሊ ርክቦምን እውን እንታይ ይኮኑ እዮም? ኣየቋርጹን እዮም። ሕጂ መስተ ናይ ኣዱንያ ሕማም ርእሲ ኣለዎ፣ ተምላስ ኣለዎ፣ ስኽራን ኣለዎ። እሱ ስለ ዝገብረልካ፣ እሱ ስለ ዘስዕበልካ ድማ ኣብ መጨረሻ እንታይ ኢኻ? ፋሕ ኢኻ ትብል። ተኾነ ተባኢስካ ፋሕ ትብል ኣይኮነን ከዓ ፋሕ ምባል ኣይተርፍን እዩ። ኣብ ኣኼራ ግን ፋሕ ኣይትብልን ኢኻ፣ ኣይትሰክርን ኢኻ። በል እኳ ደኣ እቲ ዕላል፣ እቲ ጥዑም ዕላል እውን ቀጻሊ እዩ። ካብኡ ዝኾልፈካስ ፈጺሙ የለን ማለት እዩ። ብድሕሪኡ ኣላሁ ስብሓነ ወተዓላ ኣስዒቡ እንታይ ኢሉ? ወፋኪሀትን ሚማ የተኸየሩን። እዚ እንታይ ማለት እዩ? ዝመረጽዎ ፍሩታታት ድማ ይዕደሉ፣ ካብኡ እውን ይበልዑ ኢሉ ኣላሁ ስብሓነ ወተዓላ ገሊጽልና። ኣስዒቡ እውን እንታይ ኢልና? ኣብኡ ይኮነን ጠጠው ዝብል እቲ ጉዳይ ቀጻሊ እዩ። ድሕሪኡ እንታይ ኢልና? ወላሕሚ ጠይሪን ሚማ የሽተሁን። እንታይ ማለት እዩ? ከምኡ እውን ካብ ዝደለይዎ ስጋ ኣዕዋፍ እውን ክበልዑ እዮም። ሕጂ እቲ ስጋ ኣዕዋፍ ኢሎም እቲ ዝበለጸ ዓይነት ትሕዝቶ ናይ ስጋታት ስለ ዝኾነ እዚ እውን ኣሎ፣ ካልእ ዓይነት ስጋታት እውን ኣሎ ኢሉ ኣላሁ ስብሓነ ወተዓላ እንታይ ይገብረልና ኣሎ? ኣብዚ ህርፋን ምእንቲ ከነሕድር፣ ምእንቲ ነዛ መዓልቲ እዚኣ ጽቡቕ ጌርና ክንጽዕር ኣላሁ ስብሓነ ወተዓላ ኣብዛ ሱራ እዚኣ የዘኻኽረናን ይገልጸልናን ኣሎ ማለት እዩ። ድሕሪኡ ስዒቡ ኸ እንታይ ኢሉ? ወሑሩ ዒን። እንታይ ማለት እዩ? ከምኡ እውን ጽቡቓት ፍሩያት ኣዒንተን እውን ኣለዋ። ከኣምሳሊ ሉእሉኢል መክኑን። እንታይ ማለት እዩ ሕጂ? ከኣምሳሊ ሉእሉኢል መክኑን ማለት ልክዕ ከም ሉል፣ ከም ሉል ማለት እዩ። እሞ ከዓኒ ካብ ጸሓይን ደሮናን ዝኾነ ይኹን ማይን ተዓቂቡ ዝነብር ፈጺሙ ሕብሩ ዘይቅይር ልክዕ ከምኡ እውን እንታይ ኮና ንሳተን ሉል ዝመስላ ዘይቅይራ ዕድሜአን ዘይቅይራ ሕብረን ዘይቅይራ መልክዐን እዚአን እውን እንታይ ክዕደላኹም እየን ኢሉ ኣላሁ ስብሓነ ወተዓላ ኣብዛ ሱራ እዚኣ ይገልጸልና ኣሎ ማለት እዩ። እዚ ኸ ካብ ምንታይ እዩ? እዚ ኒዕማ እዚ ወይ እዚ ጸጋታት እዚ ክትረኽቦ እንተ ደኣ ኮንካ እንታይ ክትገብር ኣለካ? የቁሉ ላሁ ተባረከ ወተዓላ ሕጂ ውጽኢት ካብ ምንታይ ከም ዝመጸ ክገልጸልና እንከሎ ጀዛኣን ቢማ ካኑ ያዕመሉን። እንታይ ማለት እዩ ሕጂ? እዚ ድማ ስቕ ኢሉ ተሃብር ዝመጸ ኣይኮነን። በቲ ኣብ ኣዱንያ እንከለኹም ዘርኣኹሞ ጽቡቕ ተውሒድን ጽቡቕ ስራሕን ከምኡ እውን እንታይ ማለት እዩ ትእዛዛት ናይ ረቢ ስብሓነ ወተዓላ ትእዛዛት ናይ ረሱል ሰለላሁ ዐለይሂ ወሰለም ምኽባር ዝገበርኩሞ ካብኡ ዝመጸ እዩ፣ ካብኡ ዝመንጨወ እዩ እዚ ኒዕማታት እዚ ረኺብኩሞ ዘለኹም ኢሉ ኣላሁ ስብሓነ ወተዓላ ይገልጸልና ኣሎ። ሕጂ ኣብዚ ኣብ ግምት ከነእትዎ ዘለና ኩሉ ግዜ ራሕማ ናይ ረቢ እንተዘይተሓዊስዎ እቲ ጀና እውን ብስራሕካ ኣይትኣትዎን ኢኻ። ግን ራሕማ ናይ ረቢ ንክትረክብ ድማ ንረቢ ከተርድዮ ኣለካ። ንረቢ ምርዳይ ድማ እንታይ እዩ? ትእዛዛት ናቱ ምፍጻም እዩ። ስለዚ ትእዛዛቱ እንተ ደኣ ፈጺምና ራሕማ ናይ ረቢ ስብሓነ ወተዓላ ንረክብ። ራሕማ ናይ ረቢ እንተ ደኣ ረኺብና ድማ ኩሉ እዚ ተደሚሩ ኣብ ጀና የእትወካ ማለት እዩ። ድሕሪኡ ኣላህ ስብሓነ ወተዓላ እንታይ ኢሉ? ላ የስመዑነ ፊሃ ለቕወን ወላ ተእሲማ። ሕጂ እንታይ ማለት እዩ? ኣብቲ መዓልቲ እቲ ዝኾነ ይኹን ሕማቕ ዘረባ፣ ዘይጠቅም ፋይዳ ዘይብሉ ሕሳር ዓይነት ቃላት ፈጺምካ ኣይትሰምዕን ኢኻ። እዚ ድማ ንእዝኒ ዝኹርኩሕ፣ ከምኡ ንዓጽሚ ዝሰብር ቀሓር ዘለዎ ቃላት ፈጺሙ ኣይስማዕን እዩ። ከም ሕሜታ፣ ከም ገለገለ እዚታት ብምሉኡ የለን። ኩሉ ጥዑም ዕላል እዩ። ኣብ ዝኾነ ይኹን ክብሪ ናይ ሰብ ኣይትኣቱን ኢኻ፣ ከምዚ ኣብ ኣዱንያ ንገብሮ ማለት እዩ። ስለዚ እቲ ዕላል ኩሉ ትሕዝትኡ ጥዑም እዩ ማለት እዩ። ብድሕሪኡ ኣላሁ ስብሓነ ወተዓላ እንታይ ኢልና? ኢላ ቂለ ሰላመን ሰላማ። ኣብኡ ትሰምዕዎ ቃላት እንታይ እዩ? ኩሉ ሰላም እዩ። ናይ ሰላም ቃል ጥራይ ኢኻ ትሰምዕ። ሰላም ድማ ኣንጻር ናይ ህውከት፣ ኣንጻር ናይ ዕግርግር እዩ። ስለዚ ዕግርግር ዝበሃል የለ፣ ህውከት ዝበሃል የለ። ኩሉ እንታይ እዩ? ኩሉ ጥራይ እንታይ ኢኻ ትሰምዕ? ኩሉ ጥዑም ዘረባ፣ ጥዑም ቃላት ጥራይ ኢኻ ትሰምዕ ኢሉ ኣላሁ ስብሓነ ወተዓላ ብዛዕባ ትሕዝቶ ናይ ጀናን ኩነታት ናይ የውመል ቅያማን ይገልጸልና ኣሎ። ንሎም መዓንቲ ኣብዚ ይኣኽለና። ኣብ ዝመጽእ ዘሎ ደርስና እንሻኣላህ እቲ ተሪፉ ዘሎ ኣያታት ክንቅጽሎ ኢና። هذا والله أعلم وصلى الله على نبينا محمد وعلى آله وصحبه وسلم. كتاب الله ترقى جنانه وتنل عظيم الأجر والغفران.